ከመይ ትቕንዩ ክቡራት ተኸታተልቲ ኤሪ ዛራ ኢንተርቴይንመንት? ንነዊሕ እዋን ዝተጸበኹሞ ቃለ መሕተት ስነ ጥበበኛ ሜሮን ሃይለ ሰዓቱ ኣኺሉ፣ ሕጂ ሒዝናልኩም ናባኹም ቀሪብና ኣለና። ሜሮን ሃይለ ድሕሪ ነዊሕ ናባኹም ቀሪቡ ኣሎ ማለት እዩ። የቐንየለይ ሜሮን ሃይለ። ተጋጊኻ ኣለኻ። ይቕሬታ፣ ይቕሬታ። ክደግመ ይደሓን። ኣነ ኸ ኮነ ኢልካ መሲልኒ። ኣይኮንካን፣ ተጋጊኻ ኢኻ ምሽ? ኣነ ኸ ሰላም ዝኸበርኩም ተኸታተልቲ ኤሪ ዛራ ኢንተርቴይንመንት፣ ድሕሪ ነዊሕ ዝተጸበኹሞ ቃለ መሕተት ስነ ጥበበኛ ሜሮን ተሾመ ሒዘልኩም ቀሪበ ኣለኹ። ሜሮን ተሾመ ምሳይ ሎሚ ኣብ ግዝያዊ ስቱድዮና ተረኺቡ ኣሎ። ምስ ሜሮን ተሾመ ክነዕልል ኢና። ሜሮን ተሾመ፣ እንኳዕ ደሓን መጻኻ። ሜሮን ተስፉ። ሜሮን ርእሶም ዶ? ሜሮን ተስፉ። በዚሕና ምሽቶም ሜሮን ንበሃል። ሜሮን ተስፉ። ሜሮን ሰሎሙን ዋላ ሜሮን ተስፉ? ሜሮን ተስፉ። ምናልባት ግን ወይ ሜሮን ኣብርሃ ወይ ሜሮን ኣማኑኤል ካብ ክልቲኦም ሓደ። ደሓን ኩላትና ሓደ ኢና። ኩሉ ሓደ እዩ። ብዝኾነ ንምፅዋት ኢለ እየ ሜሮ ሓወይ። ኣይ ኖ፣ ተረዲኡ። ስነ ጥበበኛ ሜሮን ተስፉ፣ ሓደ ዝገርመኒ ነገር ኣሎ። ምናልባት ኣብ ስነ ጥበብ፣ ኣብ ስፖርት ሜሮን ድብል ሽም ክበዝሕ ማለት እዩ። ኣብ ስነ ጥበብ ሜሮን ተስፉ ሽሮ ኣለኻ፣ ሜሮን ሃይለ ኣላ። ኣብ ብሽክለታ እንተ ደኣ ኸይድና ከም በዓል ሜሮን ኣማኑኤል፣ ሜሮን ርእሶም፣ ሜሮን ተሾመ ኣለውና፣ ሜሮን ኣብርሃም ኢልና ክንጠቅስ ንኽእል ኢና። ኣብ ኩዕሶ እግሪ እንተ ደኣ ኸይድካ ከዓኒ ኤፍሬም ዝብል ሽም ከዓ ክበዝሕ ማለት እዩ። ኤፍሬም መለስ፣ ኤፍሬም ተወልደ፣ ኤፍሬም በይን እንዳበልካ ከዓ ብዙሕ ክትጠቅስ ትኽእል ኢኻ። ግዲ ሽም መርሕ እዩ ንሓደ ነገር ንኽትበጽሕ። ኣብ ስነ ጥበብ ሜሮን፣ ኣብ ብሽክለታ ሜሮን፣ ኣብ ኩዕሶ ከዓ ኤፍሬም። እዘን ኣስማት እዚኣተን ብጣዕሚ እየን ዝገርማኒ። ብኸምኡ እየ ተጋግየ ከይመስለካ። እዋ፣ ተረዲእኒ ተባዓርኪ። ካብዚ ብምብጋስ እየ ሽም ምናልባት ግዲ ትጸልዉ ኮይንኩም፣ ሜሮን ሽሙ ናይ ግድን ተዋሳኣይ ክኸውን እደሊ እየ ካብ ዝብል ኣመር ድዩ ድብገስ ዋላ ክርድኣኒ ይክእልን። ብዙሓት ተቓደምቲ ሜሮን ንረክብ፣ ብዙሓት ኣርቲስት ከዓ ሜሮን ንረክብ። ብዝኾነ ሜሮ ሓወይ እንኳዕ ደሓን መጻኻ። ድሕሪ ነዊሕ ኣብ ዛራ ኤሪ ኢንተርቴይንመንት ቃለ መሕተት ከነካይድ ተራኺብና ኣለና። ንተኸታተልትና ካብ ነዊሕ ኣትሒዝና ሙሉእ ቃለ መሕተት ከነቕርበልኩም ምዃንና ቃል ኣቲናሎም ኔርና። እንሆ ሰዓቱ ኣኺሉ ድማ ተራኺብና። ስለቲ ዝሃብካኒ ግዜ፣ ስለቲ ዝሃብካኒ ክብሪ ፈለማ ብልቢ የመስግነካ። እንኳዕ ደሓን መጻኻ። እንኳዕ ደሓን ጸናሕካ ቶፕ ሓወይ። ኣነ እውን ኣኽቢርካ ስለ ዝዓደምካኒ ብልቢ የመስግነካ። ተዳሊኻ ኣለኻ ዲኻ ክትምልስ? እዋ፣ ተዳልየ ኣለኹ ክብል። ጽቡቕ፣ ሰፊሕ ቃለ መሕተት ከነካይድ ኢና። ምናልባት ኣብ ሓጺር እዋን ነዊሕ ስነ ጥበባዊ ፍርያት ስለ ዘፍረኻ ንኹሉ ስነ ጥበባዊ ስርሓትካ ሓደ ብሓደ ክንትንክፎ ምናልባት ግዜ ክወስድ ስለ ዝኽእል ኣብ ገለገለ ሸነኻቱን እቲ ማሕበራዊ ህይወት ናትካን ኢና ክንትንክፍ ማለት እዩ። ስለዚ ቅድሚ ናብ ስራሕኻ ምእታወይ ግን ሜሪ፣ ብዛዕባ ድሕረ ባይታኻ ክሓተካ ደስ ምበለኒ። ፍቓደኛ እንተ ደኣ ኮይንካ፣ ኣተዓባብያኻ ከመይ እዩ ሜሪ? ኣበይ ኢኻ ተወሊድካ? ከመይ ኢኻ ዓቢኻ? እስኪ ድሕረ ባይታኻ ኣዕልለኒ መጀመርያ። ኦኬ፣ ቴንክ ዩ ቶፓ ሓወይ። መጀመርያ ኣኽቢርካ ስለ ዝዓደምካኒ፣ ተዓዘብትና እውን ካብታ ዘላቶም ግዜ ወፍዮም ስለ ዝከታተሉና ዘለዉ ኣዝየ የመስግኖም። ብድሕሪኡ ኣነ ኣብ 1994 ካብ ኣቦይ ተጋዳላይ ተስፉ ኣስመላሽ፣ ኣደይ መምህር ኣልማዝ ገብረስላሴ ኣብ ጎዳይፍ ተወሊደ ማለት እዩ። ኣብ ጎዳይፍ ከዓ ዓብየ። እዋ። ትምህርቲ ኣበይ ኢኻ ተማሂርካ? መባእታ ቤት ትምህርቲ ኣብ ቤት ትምህርቲ ጎዳይፍ እንዳ ሓበሻ ማለት እዩ። ናይ ማእከላይ ደረጃ ኣብ ቤት ትምህርቲ ባና፣ ናይ ካልኣይ ደረጃ ትምህርተይ ከዓ ኣብ ቤት ትምህርቲ ሓላይ ወዲአ ማለት እዩ። ብድሕሪኡ ንሳዋ ወሪደ። ስለዚ 12 ክፍሊ ኩሉ ኮምፕሊት ጌርካ ወዲእካ ኢኻ። እዋ፣ እዋ። ጽቡቕ። ኣብ ትምህርቲ ከመይ ኢኻ ሜሪ? ንፉዕ ዲኻ ኔርካ? ካብቶም ሕማቓት ዲኻ? ካብቶም ንመምሃራን ዘሸግሩ ዲኻ ኔርካ? እዋ። ካብቶም ነጢሮም ደገ ዝጻወቱ ዲኻ ኔርካ? እስከ ከመይ ኢኻ ኔርካ ኣብ ትምህርቲ? እዋይ፣ ቶፓ ሓወይ፣ ኣብ ትምህርቲ ደሓን እየ ነይረ። ዳርጋ ክሳብቲ ናይ ማእከላይ ደረጃ ዝነበረሉ እውን ንፉዕ ነይረ። ማለት ኣብ ብልጫ ገለ እውን ወስድ ነይረ እየ። ብልጫ ወሲድካ ትፈልጥ ኢኻ? እዋ፣ ወሲደ እፈልጥ፣ እዋ። ክሳዕ መዓስ ማለት እዩ? ክሳብ ሓምሻይ ክፍሊ ወሲደ። ብድሕሪኡ ኸዓ ክሳብቲ ሻምናይ ክፍሊ ዝነበርናዮ ኸዓ ኣብ ቶፕ 10 ነይረ ማለት እዩ። ብድሕሪኡ ቁሩብ ኣብቲ ካልኣይ ደረጃ ምስ ኣተኹ ማለት እዩ፣ እቲ ናይ ኣርት ዝያዳ ናብኡ ክጸቅጥ ምስ ጀመርኩ፣ ቁሩብ ምድሕርሓር መጺኡ። ግን ኣይተረፍካን? ላ፣ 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 ኖ፣ ኖ፣ ዋላ ኣብ ካልኣይ ደረጃ ክብለካ ከለኹ እኮ ኣብቶም ንፉዓት እየ ነይረ እኮኒ። ኣታ ብልጫ እያ ቁሩብ ሃዲማ። ሃዲማ እምበር፣ እወ። ምስ ቀዳሞት 15፣ ቀዳሞት 20 ትውድእ ነይረ፣ ነይረ፣ ነይረ። ጽቡቕ። እወ። ስኢለ ናይ ስፖርት ጋዜጠኛ ግዲ ኮይነ ስፖርት ጥራሕ እዩ ዝረኣየኒ ምስ ዝኾነ መልስታትካ። እወ። ንኣብነት ኣብ ቱር ዲ ፍራንስ ካብ ቀዳማይ ክሳብ 20 ዘለዉ እዮም ዝሽለሙ። እወ። ስለዚ ምስ ቀዳሞት 20 ኮንካ እንተ ደኣ ትምህርትኻ ትውድእ ነርካ፣ ካብቶም ብሉጻት 20 ኢኻ ነርካ ደሓን ማለት እየ ነይረ፣ እዩ። እወ፣ እወ፣ እወ። ጽቡቕ። እንታይ ዓይነት ሳብጀክት ትፈቱ ነርካ ደኣ ወደይ? እወ። ሸምዳደ ዲኻ? ካልኩሌሽን ዲኻ ትፈቱ? ከመይ ዓይነት ሰብ ኢኻ ነርካ? ከመይ ዓይነት ፍትወት ናይ ትምህርቲ እዩ ነርካ? ኣበይ ኢኻ ዝያዳ ተድምዕ ነርካ? እወ፣ ኣጽናዒ እየ ነይረ፣ ማሕበራዊ ህይወት ፈቱ። ሕጂ ኣጽናዒ ስለ ዝነበርኩስ ማሕበራዊ ህይወት ዝያዳ ደስ ዝብለኒ። ደስ ዝብለካ። እወ፣ እወ። ከም በዓል እንታይ እስከ? ማሕበራዊ ህይወት እቲ ንብሎሲ ማለት እቲ ማሕበራዊ ህይወት ነይሩ እንዲ ትምህርቲ ንባዕሉ፣ ኣብ በዓል ስነ ፍልጠት ዘሎ ተረዲኻ እቲ መፅናዕቲ ቀልጢፍካ ኣንቢብካ ከተብሎ ትኽእልስ ሓንሳብ ኣንቢበስ ናይ ምፅናዕ ክእለት ነይርኒ ማለት እዩ። እዚ ናትካ ዝንባለ እዚ ድሕሪ ኣብ ኣርቲስት ምስ ኮንካ ወይ ኣብ ስነ ጥበብ ምስ ኣተኻ እዚ ዓይነት ሽዑ ዝነበረካ ድልየት ናይ ማሕበራዊ ትምህርትታት ፍትወት ኣብቲ ስነ ጥበብ ትምህርቲ በትን በትን ኢሉ መቸም ከይጠቐመካ ኣይሓልፍን እዩ። ስለዚ ሽዑ ዝነበረ ድልየት ናይ ማሕበራዊ ስነ ፍልጠት ኣብ ስነ ጥበብ ምስ ኣተኻ ርኢኻዮ ዶ ጥቕሙ ወይ እቲ ሽዑ እተማሃርካዮ ኣብ ስነ ጥበብ ከ ይጠቕመካ ዶ ፍረ ኣለዎ ዶ? እወ ብጣዕሚ ኣለዎ። ንኣብነት ሕጂ እንታይ ቶፓ ዓርከይ፣ ካብቲ ኣነ ክሳብ ሕጂ ደይ ሽጎረሉ ማለት እዩ። መፅናዕቲ ሓንሳብ እያ ትኣኽለኒ ምሻሎ፣ ሓንሳብ ከምዚኣ ተርእያሲ ኦሬዲ ሒዘያ ኣለኹ። ተረዲኻ ንትሬን ክገብር ገለ ኣይሽገርኒ ሕጂ ውፅኢት ኣለዎ ማለት እዩ። ብጣዕሚ ይጠቕመካ። ውፅኢት ኣለዎ። እወ እወ። ፅቡቕ። እስከ ሜሪ ምናልባት ሕጂ እውን ቅድሚ ስራሕ ምእታወይ ከም ባህሪ ብባህሪኻ ንዓኻ ክሓተካ ኣይክእልን እየ፣ ከምዚ እዩ ባህሪ ክትብለኒ ትኽእል ኢኻ። ምናልባት ብርክት ዝበሉ ስነ ጥበበኛታት ኣዘራሪበ ስለ ዘለኹ እንታይ ዓይነት ባህሪ ከም ዘለካ እሶም ክሕብሩኒ እዮም ባዕለይ ማለት እዩ። ንስኻ ከ ከም ሜሮን እንታይ ዓይነት ባህሪ ናይ ሰብ ባህ ብለካ? ባህሪ ናይ ሰብ፣ ቁኑዕ ሰብ ደስ ብለኒ። ቁኑዕ ሰብ ከምዚ ኣብ እምነቱ ዝፀንዕ ሰብ ብጣዕሚ እዩ ድምስጠኒ። ምክንያቱስ ውፅኢት ናይ ኩሉ ነገር ቶፖ ኣነ ንስኻ እንድሕር ይዕረኩ እንኳን ኮይና ተቐዳመይቲ ነገር ቅንዕና ክትህልወካ ኣለዋ። ድሕሪ እታ ቅንዕና ከዓ እቲ እምነት ተተኣማሚንካ ማስ ኩሉ ፅቡቕ ነገራት ክትበፅሖ ትኽእል ኢኻ። ዛትስ ዋይ ከዓ ሕጂ እሙን ሰብ ቁኑዕ ሰብ ብጣዕሚ ደስ ብለኒ። ባህ ብለካ። ፅቡቕ። ፀልኦ ዓይነት ባህሪ ኸ? ፀልኦ? ባህሪ ናይ ሰብ ኮይኑ ቁኑዕ እሙን ሰብ ትፈቱ እንተ ደኣ ኮንካ ትፀልኦ ዓይነት ባህሪ ኸ ንስኻ ክትውንኖ ባህ ዶ ይብለካ ወይ ከምኡ ዓይነት ባህሪ ዘለዎ ትፀልኦ ዓይነት ባህሪ እንታይ እዩ? ኣሉታዊ ቅንኢ ዘለዎ ሰብ። ሕጂ ቶፖ ንስኻ ንኣብነት ኣብ ፅቡቕ ደረጃ በፂሕካ ተርእየካ ነቲ ናትካ መንገዲ ንኸዶ ብኣወንታዊ ቅንኢ ቀንእ ፅቡቕ እዩ። እዚ ደስ ዝብለካ እዩ። ቅዱስ ቅንኢ። ቅዱስ ቅንኢ ማለት እዩ። እቲ ኣሉታዊ ቅንኢ ግን ምሽ ንስኻ ንዓኻ ክሕስደካ ኢሉ ዝገብሮ ነገራት ወይ ፅቡቕ ነገራት ዝረኸብካዮ፣ ብጣዕሚ እዩ ምሻሎ ሕማቕ ነገር እዩ። ንባዕልኻ እውን ከይደቀስካ ኢኻ ትሓድር። የዕናዊ እዩ። ተረዲኻ እንድሕር ሕጂ እቲ ቅንኢ ዘለዎ ሰብ ብጣዕሚ ኣይምስጠኒ። ኣሉታዊ ቅንኢ ዘለዎ፣ ዘይቅዱስ ቅንኢ። ዘይቅዱስ ቅንኢ ዘለዎ የዕናዊ እዩ ከዓኒ። ዝፈትዎ ሰብ የለን። እወ የለን የለን። እወ። እስከ ሜሪ ምናልባት ኣንቶይ ክሓተካ ከለኹ ብዛዕባ ድሕረ ባይታኻ ክሳብቲ ሃይ ስኩል ትኣትወሉ ወይ ከዓ ናይ ካልኣይ ደረጃ ትምህርትኻ ትኣትወሉ ትምህርቲ ዝያዳ ግዱስ ከም ዝነበርካ ብልጫ ትወስድ ከም ዝነበርካ ኣዕሊልካ። ዳሕራይ ግን ኣርቲ መፂኡ ኢልካኒ። ጥበብ መዓስ ኢኻ ጀሚርካዮ? ኣየናይ ጥበብ ኢኻ ከ ጀሚርካ? ብኸመይ ኢኻ ጀሚርካ? እስከ ኣዕልለኒ። ኦኬ፣ መጀመርያ ቶፓ ሓወይ ክጅምር ከለኹ ኣነ ብቅብኣ እየ ጀሚረ፣ ፔንቲንግ ማለት እዩ። እወ። ዳርጋ ካብ ራብዓይ ክፍሊ ትሒዘ ከለኹ ማለት እዩ። እዚ ተምሃሮ ከለና ምሽ ኣብ ሰሌዳ ወፂኻ ድስእሉ ገለ ተምሃሮስ ቀዳማይ ምርጫስ ኣነ እየ ነይረ። ተረዲኻኒ? ሕጂ በዚ እናኸደ ድሓር ብትምህርቲ ከዓ እናማዕበልክዎ መፅየ። ትምህርቲ ተማሂርካሉ? ተማሂረሉ እወ። ክሳብ ነዊሕ 4 5 ዓመት ክሳብ 6 7 ዓመት እውን ይኸይድ በብድሕሪኡ በብኮርሳስ እናወሰድኩ ክኸይድ ነይረ። እወ፣ ኣበይ እስከ ግለፀለይ፣ ኣበይ ኢኻ ትመሃር ነይርካ? ኦኬ፣ ሳትረብ ኮርስ ወሲደ ነይረ። ኣብ ንኡስ ዞባ ጎዳይፍ ከዓ ብናይ ሃማቴ ዝተወደበ ከዓ ወሲደ ነይረ ማለት እዩ ትምህርቲ። ክሳብ 2 3 ዓመት ዝኾን ማለት እዩ። ብድሕሪ እዚ ቀዳማይ ሕልመይ ዝነበረ ናተይ ኣርቲስት ክኸውን። ኣርቲስት ማለት? ቀባኣይ። ቀባኣይ። ቀባኣይ ክኸውን ማለት ሲ፣ ፅቡቅ ከዓ ኣብኡ ሰጒመ ነይረ። ተረዲኻ ኣለኻ? ካብቶም ነበሩ መዛኑኻስ ምሽ ንእሽተይ ፀብለል ትብል ገለ ኣብ ኩሉ ነገራት ሲ እሱ እዩ ነይሩ ሕልመይ፣ እሱ እዩ ሓሳበይ ነይሩ። ድሓርያ ድርሰት ስዒራ። ስዒራ። እንታይ ትስእል ነርካ እስከ ኣብቲ ናይ ቀብኣ ግዜኻ? ትምህርቲ ጥራሕ ዲኻ ጌርካ ወይስ ዘፍረኻዮ ፍርያት ነይሩ እዩ? እስከ ብዛዕባ ቅብኣ ኣለኒ። ኦኬ፣ ሕጂ ብዛዕባ ቅብኣ ከም ዝብለካ ደለኹ ምሽ፣ ኣብ ትምህርቲ ትሳተፍ ኢኻ፣ ኣብ ኩሉ ነገራት ነዳልዎ ነገር ነይሩ። ሽዑ እቲ ዝዓበየ ዝገበርኩ ከዓ ቅድሚ ሳዋ ምኻድና ማለት እዩ። 11th ግሬድ ከለኹ፣ ምስ ኣርባዕተ መሳቶይ ኮይነ ማለት እዩ ናተይ ግሩፕ ነበሩ ኣብ ኣዳራሽ ሃማቴ ኤግዚቢሽን ኣዳሊና ነርና ማለት እዩ። ኤግዚቢሽን ንስኹም ባዕልኹም ድቐባእኹም? ባዕልና ድቐባእናያ ገለ ማለት እዩ። ኩላትና ዳርጋ ሸሸውዓተ ሸሞንተ ቀብኣ ድኾን ሒዝና ኣዳሊና ብዙሕ ሰብ ይመፂና ገለ ማለት እዩ። በቃ ከም ዝብለካ ደለኹስ እሱ እዩ ናተይ ሞያ እየ ድብል ነይረ ኣነ። ተረዲኻኒ? በቃ እዚ ኣዳሊና ፅቡቅ ኬድና ብድሕሪኡ ናብ ሳዋ ምስ ከድና እውን እታ ብደረጃ ዓለም እታ ዝነውሐት ቅብኣ ኣብ ኤርትራ ዝተሳእለት እያ ትፈልጣ ትኾንካ። ክሳብ 8 ኪሎ ሜትር ድያ ገሊኣ ጌጋ ክልኣለይ ኣብኡ እውን ተሳቲፈ ሰርቲፊኬት ተዋሂብና ሪከርድ ሰይረ እያ ብዓለማዊ ደረጃ። ልክዕ። እወ ኣብኣ ኸዓ ተሳቲፈ ነይረ ማለት እዩ። ምናልባት ኣብዛ ቅብኣ እዚኣ ነዊሕ ኣስተዋፅኦ ዝገበረ ኣርቲስት ባሕጎይ ሓደ ካብቶም ነቲ እታ ቅብኣ እቲኣ ንክትስራሕ ብዙሕ ኣስተዋፅኦ ዝገበረ ስነ ጥበበኛ እዩ። ኣብ ዝሓለፈ ሒደት መዓልታት ሃንደበት ብሞት ተፈሊዩና ኣሎ። በዚ ኣጋጣሚ እዚ ንስድራ ቤቱን ንኩሎም ፈተውቱን ፅንዓት ይሃብኩም ክንብል ፅንዓት ይሃብኩም። ንደሊ። እስከ ምናልባት ሜሪ ቅብኣ ኤግዚቢሽን ክሳብ ምድላው በፂሕካ እንታይ ዓይነት ስእልታት ኢኻ ትስእል ነርካ? እንታይ ዓይነት ቅብኣ ኢኻ ትገብር ነርካ እስከ? ሕጂ ንዓይ ዝበዝሕ እዚ ናይ ተፈጥሮ እዩ ደስ ዝብለኒ። ንኣብነት ወፂኻ ላንድስኬፓት ተረዲኻ ኣለኻ? ምስ ትወፅእ ኣግራብ ደለዎ ድዩ ዋላ ናይ ተፈጥሮ ጎቦታት ድዩ ገለገለ ዝያዳ ምስጠኒ ነይሩ። ኣብቲ ካልእ ዝኾነ ሰብ ዝስእሎ ማለት እዩ ናይ ሰብ ድዩ ዋላ ናይ ነገራት ንብረት ከዓ ስእል ነይረ ማለት እዩ። ስለዚ ቅብኣ ጀሚርካ 5-6 ዓመት ተማሂርካሉ፣ እንደገና ከዓ ኣብታ ኣብ መዝገብ ክብረ ወሰን ዝተመዝገበት ኤርትራዊት ብቅብኣ ንነውሐት ኪሎ ሜትር ክትገልጾ ዝጸናሕካ ልዕሊ 8 ኪሎ ሜትር ትዝርጋሕ ቅብኣ ከዓ ኣብኣ ከዓ ኢድ ኣንቢርካ ኣብታ ታሪክ እቲኣ ከዓ ኣለኻ። እንታይ ኮንካ ደኣ ንቅብኣ ሕቖኣ ሂብካያ ደኣ? እንታይ ኮንካ ደኣ ጠሊምካያ? እዋይ፣ እወ ጠሊምካያ እዩ ዝበሃል። በርከሲ ናተይ እዩ ነይሩ። ክሳብ ሕጂ ምሻሎ ዋላ ክዝክሮ ከለኹስ የብለኒ እዩ። ኣብ ውሽጠይ ስሎ የተሓሳስበካ እዩ፣ ስለምንታይ ገዲፍዮ ገለ ትብሎ። ሕጂ በቃ ብድሕሪኡ ሳዋ ምስ ከድና ከም ዝብለካ ዘለኹ ቅድሚኡ እቲ ምጽሓፍ በብቁሩብ እየ ድፈታትኖ ነይረ። ድሓር በቃ ሃንደበት ሙሉእ ሙሉእ ናብኡ ዛዝየ ማለት እዩ፣ ናብቲ ናይ ፊልም ምጽሓፍ። እወ። ብድሕሪኡ ከ መጺእልካ ፈልጥ ዶ እቲ ቅብኣ? ፈቲንካ ትፈልጥ ዶ? ወይ እንታይ ይስምዓካ? በቃ ኣይሕስወካን እየ። ድሕሪ ሳዋ ምምጻና ማለት እዩ፣ ቶታል ዳርጋ ርሳስን ክስታይን ሒዘ ይፈልጥን እየ። እወ። ወረቐትን ሒዘ። ግን ኤግዚቢሽናት ትርኢ እየ። ስቲል ክሳብ ሕጂ ፎቶ እየ። ምሻሎ ገለ ነገር ዋላ ኣጋጣሚ ተተረኺቡ ወይ እቲ ናይ ፊልም ደረጃ ኣብ ገለ ምስ ኣብጻሕክዎ እውን እደሊ እየ ክምለሶ። ተረዲኣኒ? ሕጂ ነዊሕ ዓመታት ከድልየኒ እዩ እንድሕሪ ተመሊስካ ናብቲ ዝነበርካዮ ከድካ ኪድዩ ንክስጉም። በርከስ ርሳስን ክስታይን ወረቐትን ሓንሳብ ተገዲፍካ ዋላ ወርሒ እያ ናብ ድሕሪት ትመልሰካ። ልክዕ። ሕጂ ብሓደ ግዜ ክምለሶ ግን እደሊ እየ። ካብ ርሳስ ናብ ፔሮ ነጢርካ? እዋ፣ ካብ ርሳስ ናብ ፔሮ። እንታይ እቲ ኣጋጣሚ? ብኸመይ? ንምንታይ? መዓስ? እዋ፣ በቃ ከም ዝብለካ ኣለኹ፣ ድሕሪ እታ ኣብ ሳዋ እንዲና እታ ዝነውሐት ኤግዚቢሽን ዝሰኣልናያ ማለት እዩ። ኣብ ኣስመራ ኣብ ኩሉ ዞባታት ተኻይዱ እዩ። ብሳዋ ከዓ እቲ 2 ኪሎ ሜትር ገለ ዝነበረ ኣብ ሳዋ ስኢልናዮ። እዋ። ብድሕሪ እዚ እታ ቀዳመይቲ ፊልም ኣብ ሳዋ ጽሒፈያ ምስ መጻኹ፣ ትኽ ኢለ ናብ ፊልም ኣትየ ማለት እዩ። በቃ ብድሕሪ እዚኣ ተረሲዓ። እታ ቅብኣ ተረሲዓ። ተረሲዓ። ካበይ መጺኣ እታ ናይ ቅብኣ ዝንባለ ግን ሜሪ? ኣብ ገዛኹም ድቕብእ ሰብ ኣሎ ድዩ? ወይ ኣብ ቀረባኻ ንዓኻ ዝረኣኻዮ ርኢኻ ሞዴል ኮይንካ ወይ እውን ቀባኢ ክኸውን እየ ዝብል ሕልሚ ንኽሰርጸካ ምስ ደረኸ ምኽንያት ኣብ ውሽጥኻ ዝነበረ ድዩ ዋላ ርኢኻ ካብ ከባቢኻ ወይ ካበይ መጺኡ ናይ ቅብኣ? ኦኬ፣ ኣኮይ ነይሩ ኢሳቅ ገብረስላሴ ዝበሃል። ሕጂ እሱ ኣብ ገለ ደረጃ ኣየብጽሖን፣ ተረዲኻ ኣለኻ፣ ግን ስእል ነይሩ እዩ። ስእልታቱ ብጣዕሚ እዩ ጽቡቕ። ተፖዚኣ ኣለኻ ልክዕ እዩ ደውጻካ ንዓኻ። ሕጂ ናቱ ስእልታት እናረኣኹ ገለ መለ ገለ ክስእል ጀሚረ ማለት እዩ። ብድሕሪኡ ኣብ ትምህርቲ ከም ዝብለካ ዘለኻ ወጺኻ ሰኣለልና በሃል ገለ መለ። ብድሕሪ እዚ ካብ ዝመጸ እዩ እቲ ጽልዋ። እቲ ጽልዋ መጺኡ። ስለዚ መደብ ኣለካ ዶ ናብ ቅብኣ ክትምለስ ሓደ መዓልቲ? ቀድማይ ኢልካ ተንኪፍካለይ ጸኒሕካ። ኣብ ዝለዓለ መልክዑ ክትቅጽሎ ኣለካ ዶ መደብ? እወ፣ ይደሊ እየ። ምሽ ኣብ ሓደ ግዜ እንድሕር እዚ ናይ ፊልም ምሽ ኣብ ሓደ ነገር ኣሰጒመዮ ምስ በልኩ፣ እደሊ እየ ግዜ ሂበ ሓንሳብ ክሰርሓሉ። እወ። ምኽንያቱ ይተኣሳሰር ኢኻ ምስ ድርሰት። እወ። ኣለዎ ምትእስሳር። ብደይ ቀልዓለም፣ ብልክዕ ኣለዎ። ምኽንያቱ እንታይ መሲልካ፣ ሓደ ጸሓፋይ ወይ ዳይሬክተር፣ ተረዲኻ ኣለኻ፣ ብፍላይ ካብ ዳይሬክተር ንፉዕ ክኸውን እንተኾይኑ ቅብኣ ከስተማቕር ኣለዎ። እቶም ሓያል ናይ ቅብኣ ናይ ምስትምቓር ክእለት ዘለዎም ንፉዓት ዳይሬክተራት ይኾኑ እዮም። ተረድ በርከስ ኩሉስ ካብ ሓሳብካ እዩ ድምንጩ። ድምንጩ ልክዕ። ሕጂ ምትእስሳር ኣለዎ። ስለዚ ክትቕጽሎ ኢኻ። ኣይሆፕ ሓደ መዓልቲ። ኣይትሰከፍ ማለት ክትስእል ክትጅምር ከለኻ ነገራት ኣባላሽዮ ከም ዝኸውን እዩ ገለ ይትበል ብቶፖ ክትጅምር ትኽእል ኢኻ ምሳል። ፕሮሚስ እያ። ኣጆኻ። እዚኣ ክውዕለልካ እየ። ክትስእለኒ ጸገም ዝበሃል የለን ማለት እዩ። ኣይባላሽወካን እዚኣ ናተይ መብጽዓ ኣትየልካ ኣለኹ። ናይ ቅብኣ ዓቕምኻ እውን ብኡ ገይሩ ክዓቢ ምእንታን ማለት እዩ። እወ፣ ሜሮን፣ ኣብቲ መጀመርያ ክፈልጦ ከለኹ ቆልዓ እዩ፣ ንእሽተይ እዩ። ሕጂ ግን ልክዕ ምስቲ ዕድመ ክዓቢ ከሎ ሰብ ከኣ ዝያዳ ኣእምሮኡ እናሰፍሐ እናዓበየ ገለ ስለ ዝኸይድ፣ ሕጂ ብቲ መጀመርያ እቲ ሃንቃ ሃንቃ ኣብቲ ስነ ጥበብ ዝነበሮ ብዙሕ ዕድላት ብዙሕ ረኺቡ እኳ ክንብል ተዘይከኣልና ብዙሕ ክስታይ ግን ከፊሉ እዩ። ብዙሕ ዋጋ ከፊሉሉ እዩ ማለት ካብቲ ብንእሹ። ሕጂ ናይ ሜሮን ዘሐጉሰን ነገር እንታይ እዩ? ቆራፂ ክገብር በሃላይ እዩ። ስቲል ሕጂ እውን ባዕሉ ዓብዩስ ባዕሉ ዘማእዝኖ ፊልምታት ዝሰርሕ፣ ባዕሉ ይኣሊ፣ ባዕሉ ይዋሳእ፣ ብዙሕ ነገር እዩ ናይ ሜሮን ማለት እዩ። ሕጂ ካብ ብንእሹ ትሒዙ እቲ ኣብ ውሽጡ ዝሰረፀ እዩ ማለት እዩ። ስለዚ ነቲ ዝደልዮ ነገራት ከተግብር ብዙሕ ፅዒሩ እዩ እየ ዝብል። ሕጂ ኸዓ ኣብ ዝሓሸ ደረጃ ንሪኦ ኣለና ማለት እዩ። ምስ ሜሮን ተስፉ ሽሮ ሌላና ኣብ እታ ናይ መጀመርያ ስርሑ ኢና ተላሊና። ኣብኣ ንኽሰርሕ ዓዲምኒ ነይሩ። ዝከረኒ ኣዝዩ ንእሽተይ ወዲ 17 ዓመት ከሎ እዩ ነታ ቀዳመይቲ ስርሑ ሰሪሕዋ። ብገለ ኣጋጣሚ እታ ስራሕ ኣይሰራሕክዋን። ሽዑ ኢለና ማለት እዩ። ኣብቲ መጀመርያ ናብ ስነ ጥበብ ዝኣተወሉ ግዜ ሽዑ ኢና ተላሊና ምስ ሽሮ። ኣራይ፣ ብመጀመርያ ቶፖ የቐንየለይ ነዚ ዕድመ እዚ ብምቕራብካ። ንሜሮን ዓርከይ ኣብ ሜድያ ወፅየ ብዛዕባኡ ክዛረብ ዕድል ብምርካበይ ድማ ብጣዕሚ እየ ደመስግን። ሜሮን ከም ሰብ ኣዝዩ ቁኑዕ ሰብ እዩ። ማለት ትኺሉ ድኸይድ ሰብ እዩ። ውሽጡ እውን ርህሩህ እዩ። ምናልባት ኣብ ገለ ገለ እዋን ቀልጢፉ ናይ ምሕራቕ ባህሪ ክህልዎ ይኽእል። እዚ ከዓ ብቕንዕና ዝተበገሰ እዩ። ኣብ ህይወት ግን ንዓርኩ፣ ንፋሚሊኡ፣ ነቶም ኣብ ከባቢኡ ዘለዉ ሰባት ልዕሊ መጠን ድሓሊ፣ ልዕሊኦም ድስዋእ፣ ኣብ ዝኾነ ነገር ኣክሽን ክወስድ ድሕር ደይብል ዓይነት ሰብ እዩ። እቲ ልክዕ ናይ ፍሬንድሺፕ ትርጉም ዝጥቀም ሰብ ምዃኑ ከዓ በዚ ኣጋጣሚ እዚ ክገልጽ እፈቱ። ከም ኣርቲስት፣ ከም ንእሽተይ መንእሰይ ኣዝዩ ንፉዕ እዩ፣ ብጣዕሚ ንፉዕ እዩ። ካብ ኩሉ ኣነ ዘድንቖ ኣብ ግዜኡ ብጣዕሚ እዩ ንፉዕ። ማለት ከምዞም ንኣሽቱ ኣይኮነን፣ ከም ዕድሚኡስ ኣይኮነን። ኣብ ስርሑ ዘለዎ ተገዳስነት፣ እቲ ዘምፅኦ ሓሳባት ፍሉይ እዩ፣ እቲ ዝመርፆ ኣንግላት ማለት እዩ። ብጣዕሚ እዩ ፍሉይ። ኣነ ደስ ኢሉኒ እየ ምስኡ ዝሰርሕ። ሓሳባትካ ይቕበል እዩ። ከምዚኣ እየ ደልየ ወይ ከዓ ከምዚኣ ክትከውን ደልየ እየ ተኢልካዮ ከምዚ ኣይቃወመካን እዩ። ማለት ደስ ኢልዎ እዩ ዝቕበለካ። ከምዚ ምሻሎ እንድሕር ነቲ ስራሕ ዝምጥን እንተኾይኑ ከምዝን ከምዝን ንግበር ሜሪ ሓወይ ትበሃል። ብጣዕሚ ይሰምዓካ እዩ፣ ንፉዕ ሰማዓ እዩ። ኣነ ብጣዕሚ እየ ዘድንቖ። ካብ ኩሉ ከዓ ግዜ ብጣዕሚ እዩ ንፉዕ። ማለት ትሪኦ እንዲኻ ምስቶም ካልኦት መሳርሕትኻ፣ ሕጂ ኣብ ግዜ ብዙሕ ኢና ንበኣስ፣ ምስኡ ግን ብጣዕሚ ኣብ ግዜ ማራ እዩ ንፉዕ። ተገዳስነት ኣለዎ ብስርሑ። ብጣዕሚ እየ ዘድንቖ። ሜሮን ሽሮ ከም ስነ ጥበባዊ ኣዝዩ ንፉዕ፣ ብዘይ ቀልዓለም፣ ስለ ዘረባ ኢለ ዘይኮንኩስ፣ ካብዚ ሕጂ እዋን፣ ኣብቲ ናይ ሕጂ እዋን ዘለዉ መንእሰያት፣ ኣነ እውን ኣብቲ ናብ ኤርትራ ከይደ ዝሰርሓሉ ዝነበርኩ ግዜ፣ እታ ናይ መጀመርያ ስርሐይ፣ ጎኒ ጎኒ ካልኣይታ ነይራታ፣ ማንቱራ እየ ምስኡ ሰሪሐ። ኣብቲ ምስኡ ዝሰራሕኩሉ ግዜ ግን በቃ ኣብ ኩሉ ነገር ማለት እዩ፣ ኣብ ቆፀርኡ፣ ኣብ ኣመሓዳድራ ናይቲ ስራሕ ርጡብ እዩ። ምስኡ ንክሰርሕ ሲ ብፍላይ ኣብቲ ናይ ምኽባር ግዜ ሰዓታትካ ማኔጅ ክትገብር ኣዝዩ እዩ ዝሕግዘካ። ስለዚ ኣብቲ ናይ ሰዓታት ኣብ ዲስፕሊን ክሳብ ሕጂ ካብቶም ኣዝዮም ብሉፃት ኣብዚ ሕጂ እዋን ዘለዉ ኣብ ዓድና ካብዞም መንእሰያት ሜሮን ምስቶም ቀዳሞት ደረጃ እየ ዝሰርዖ ኣነ። ኩሉ ነገሩ ማለት እዩ፣ ልቦንኡ፣ ትሕትንኡ፣ ኣካይድኡ፣ ስነ ስርዓቱ ኣዝዩ ዘቕንእ ኣካይዳ እዩ ዘለዎ። ስለዚ ብናይ ዲስፕሊን መፂኻ ንሜሮን ካብቶም ኣዝዮም ብሉፃት ኣብዚ ግዜ እዚ፣ ብዙሕ ተስፋ ዘለዎ፣ ብዙሕ ዓይነት ፊልምታት ዘፍሪ ዘሎ ኣብ ንኡስ ዕድሚኡ ኣዝዩ ብዙሕ ስራሕ ዝሰርሕ ዘሎ እዩ። ከም ሰብ ከዓ ካብቶም ቀዳሞት ኣሕዋተይ፣ መሓዙተይ፣ መማኽርተይ፣ ሓወይ፣ ኩሉ ነገር እዩ ንዓይ ሜሮን። በዚ ኣጋጣሚ ሜሮን ሓወይ ኣዚኻ ንፉዕ፣ ብሉፅ፣ ልዕሊ ዝኾነ ከዓ ፀባይካ ከምዚ ዘለኻዮ ቀፅል። ኣዝየ እየ ዝፈትወካን ዘኽብረካን። ካባይ እኮ ማዕዳ ኣይደልን እዩ ሽሮ፣ ግን ኣብ ዝመፅእ ዘሎ ነገራት ኣብ ገለ ደረጃ ከም ዝበፅሕ ብዘይ ቀልዓለም ደጊመ ክዛረቦ ዝደሊ፣ ኣብ ገለ ከም ዝበፅሕ ሜሮን ይፈልጥ እየ። ምክንያቱ ብዘይ ቀልዓለም ኣካይድኡ ፅቡቅ እዩ፣ ኣዝዩ እዩ ዝሕጉሰካ። ንሓንቲ ነገር ጀሚሩ ኣብ ውሽጢ ወርሒ ክውዳእ እየ ተደቂሉ ወዲእዋ ኣሎ። ስለዚ ሜሮነይ ኣጆኻ፣ ናተይ ለበዋ፣ ናተይ ዘረባ ኣብቲ ርእሲ ዘለካ ልቦናኻ ከም ወሰኽ ደኣሉ እምበር፣ ኣብቲ ርእሲ ልብኻ እምበር ኣዚኻ ንፉዕ ኢኻ። ስለዚ ኣጆኻ፣ ኣብ ዝኾነ ይኹን እዋን ከዓ ከም ሓፍትኻ ኣብ ጎንኻ ኣለኹ ማለት እዩ። ኣብ መጀመርያ ናብ ኤርትራ ዝተመለስኩሉ ከዓ ኣብቲ ብዙሕ ምንቅስቃሳት ኣብ ኩሉ ነገራተይ ብዝሓገዝካኒ ብልቢ እየ ከመስግነካ ዝደሊ። ስለዚ ኣጆኻ ሜሮነይ፣ ንስኻ ኣዚኻ ብሉፅ ንፉዕ ኣርቲስት ኢኻ። ከም ዝደለኻዮ ከዓ ክትቅፅል ከም ሓፍትኻ ክላበወካ ደሊ። የቐንየለይ። ሜሮን ካብቶም ኣብ ኢንዳስትሪ ፊልም ኤርትራ ናብ ሳይንሳዊ መንገዲ ናብ ዝኸደሉ መንገዲ ሓፍ ኣቢሎም ኣብ ሓደ ደረጃ ከብፅሖ ካብ ዝቃለሱ ዘለዉ መንእሰይ ንፉዕ ሓንጋሪ እዩ ሜሪ። ምክንያቱ ሲ ኣነ ብብዙሕ ስራሓት ምስኡ ፋለጥ እየ። ስራሕ ኩሉ ኣሎ፣ ዋላ ስራሓቱ ፈልጦ እየ። ናይ ቀረባ ከምዚ ክገልፆ ዝፀናሕኹን መራኽብትን መተዓልልትን ኢና። እቲ ናቱ ኣቲቲዩድ ይርድኣኒ እዩ። ኣብ ልዕሊ ፊልም ዘለዎ ኣረኣእያ እሱ እየ ንሜሮ ዘድንቖ ኣነ። ብጣዕሚ እቲ ዘምፆ ሓሳባት፣ እሱ ዘምፆም ኩርናዓት ብጣዕሚ የሐጉሱኒ እዮም። ምክንያቱ ኣብ ብዙሓት ዳርጋ ምስኡ ሰሪሐ ኣለኹ። ኣብ ሓሙሽተ ገለ ዝኾና ናቱ ስራሕ። ኣብዚ እዋን እዚ ከዓ ከምዚ ምዃኑ ንቐፃሊ እንታይ ክኸውን ምዃኑ ዝእምት ነገር እዩ ማለተይ ሲ። ሓደ ዓቢ ደራሲ ክኸውን ከም ዝኽእል፣ ሓደ ዓቢ ስነ ጥበባዊ ክኸውን ከም ዝኽእል ሲ ይእምተልካ እዩ እቲ። ስለዚ እቲ ዘምፅኦም ኩርናዓት ብጣዕሚ ፅቡቕ፣ ኣብቲ ማሕበራዊ ህይወታት እዩ ዝያዳ ዝደፍእ። ኣብኡ ኸዓ ፅቡቕ ሂት ሃርም እዩ እብል ኣነ። ማራ ከምዚ ምሽ ኣሎ ኣብ ስራሕ ዘለኻ ኮይኑ ይስምዓካ፣ ናይ ሓውኻ እዩ፣ ኣብ ናትካ ህይወት እዩ ዝኣቱ። ከምዚ ምሽ ኣሎ ኣብቲ ናትካ ህይወት በቃ ኣብ ከምኡ እዩ ዝኣቱ። ከምዚ ከም መሳርሕትን ከም ኣስራሕን ገለስ ኣይኮነን፣ ከም ሓውን ሓፍትን ኢና ንሰርሕ። እንድዒ ኣነ ክሪኦ ከለኹ ኣብ መብዛሕትኡ ከምኡ እንድዩ፣ ዝኾነ ሰብ እዩ ከምኡ ዝብሎ። ምሳይ ከዓ ብፍሉይ ከዓ በቃ ከም ሓውን ሓፍትን፣ ሓወይ ንዓይ መሳርሕተይ ገለ ዘይኮነስ ሓወይ እዩ፣ ሓወይ በቃ። ሽሮ ሜሮን፣ ሽሮ ንሳጉ፣ ሽሮ ሕጂ ክልተ ነገር እያ፣ ውዒትን ጥዕምትን እያ። ሕጂ ሜሮን ኣክቲቭነት ኣለዎ፣ ጥዑም እዩ። ከም ታሳጉ ኣክቲቭ ኢኻ። ኣነ እዛ ውዑይ ዝብል ስነ ሓሳብ ኣይቅበላን እንዴ። ናቱ ኣክቲቭ እዩ ሜሮን። ጥዑም ኢኻ ከምታ ሽሮ ጥዕምቲ ዝኾነት። ልዕሊ ኩሉ ናይ ሜሪ ኣብ ልዕሊ ሙቪ ወይ ከዓ ኣብ ልዕሊ ስራሓቱ ዘለዎ ፃዕሪ እንታይ እዩ? ክፈልጥ ደሊ እዩ። ከምቲ ኣቐዲመ ክብሎ ዝፀናሕኩ ክፈልጥ ብጣዕሚ ይደሊ፣ ይፍትሽ እዩ። ኢቭን ኣብ ተራ ምዝንጋዕ፣ ኣብ ካልእ ናይ ካልእ ኣገባብ ምዝንጋዕ ከለና ብዛዕባ ሞያ እዩ ዝዓልል፣ ብዛዕባ እቲ ስርሑ እዩ ዝሓትት። ድሕሪ ዝኾነ ነገር ንእሽተይ ብቴክኖሎጂ ሳይድ ይኹን ብኦራል ሳይድ ይኹን ካብ ዓበይቲ ሰባት ድሕሪ ኣብ ጥቓና መፂኦም፣ ዋላ ገለ ምሁራን ሰባት ኣብ ጥቓና እንድሕሪ መፂኦም ብዛዕባ ሞዩ ኣገዳሲ ዝበሎ ነገር ካብ ምሕታት ድሕር ኣይብልን። ይምዝግብ እዩ፣ ይሓትት እዩ፣ ፕሬሸር ኣለዎ። ከምዚ ሓይሊ ኣለዎ፣ ቅልጣፈ ኣለዎ። ንነገራት ብዛዕባ ንሞዩ ዘገድሱ ነገራት ካብ ከባቢኡ ናይ ምውሳድ ባህጊ ኣለዎ። ዓቕሚ ከ ኣለዎ። ሕጂ ሓሳበይ ተረዲእኹም፣ ኣብ ዝኾነ ይኹን ቦታ ከይዱ ንሞይኡ ዘገድስ ነገር ኣብቲ ሞያ ወሲዱ እዩ ዝመፅእ። ካብ ዝኾነ ይኹን ቦታ ማለት እዩ። ናብ ምዝንጋዕ ንኹን፣ ሃይማኖታዊ ቦታ ይኺድ፣ ናብ ናይ ካልቸር ቦታ ይኺድ፣ ናብ ናይ ዝኾነ ቦታ ይኺድ፣ ንሞይኡ ዘገድስ ነገራት ካብ ምምዝማዝ ድሕር ኣይብልን። ኣክቲቭ እዩ። ዋላ ንስኻ ከም ሰብ መጠን እንዳዓላልካ ከለኻ፣ ከም ሞያዊ መጠን ናብ ካልእ ቴንሽን ጌርካ እንዳዓላልካ ከለኻ፣ ንሱ ግን ገለ ነገር ካብታ ዘለኻዮ ከባቢ ወሲዱ ይመፅእ። ከምዚ ምሻሎ ኣብቲ ኣዝዩ ዝተጓሕፈ ወይ ከዓ ዝተደርበየ ቦታ ሲ ንህይወት ኣገዳሲት ዝኾነት ባእታስ ትርከብ እያ ኢሉ ዝኣምን ሰብ እዩ። ስለዚ ሕጂ ኣብ ዝኾነ ይኹን ቦታ ንሞይኡን ንብቕዓቱን ዘዕቢ ዘገድስ ነገር ተረኺቡ ካብ ምውሳድ ድሕር ኣይብልን እዩ። ዋላ ርኡያት ዘይኮኑ ነገራት ኣነ ንሜሮን ሕጂ እንታይ ኢለ ዝስሕቀሉ፣ ምሽ ደቂ ሕድርትና ኣይረኣየንን፣ ንዕኡ ዝረኣይዎ እሞ ዝዕልልዎ ኮይኑ እዩ ዝስምዓና እዩ። ምሻሎ ካብ ብዙሕ ዓሚቕ ነገር ናይ ምርኣይ ብቕዓቱ ማለት እዩ። እዚ ከዓ ከምኡ ክኸውን እንደኸኣሎ ከዓ ምስ ጠባይ ዝተኣሳሰር ስለ ዘለዎ ዝኾነ እዩ። ናይ ጠባይ ዲሲፕሊን ኣለዎ። ዲሲፕሊን ናይ ስራሕ ዝብል ዘለኹ ናይ ከም ጠባይ ምስኪን እዩ። ማጥዑም ሰብ እዩ። ኣነ ክሓርቕ፣ ክበኣስ፣ ክገራጮ ርእየ ኣይፈልጥን እየ። ኩላትና ሞያ ትሓርቕ ኢኻ፣ ትነድር ኢኻ። እቲ ሞያ ከምቲ ዝሓሰብካዮ ተደይኮይኑልካስ ነርቨስ ትኸውን ኢኻ። ሜሪ ነዚኣ ብትዕግስቲ እዩ ዝሓልፋ። ኩላትና ዘይንኽእላ እሱ ዝኽእላ ባህሪ እያ እዚኣ። እዋ፣ ሕጂ ማለት ተዋሳኣይ፣ ደራሳይ፣ ጸሓፋይ ክትብል ከለኻ ቀሊል ኣይኮነን ንኹሉ ጣሚርካ ክትኸይድ። ሕጂ መጀመርያ ኣነን ሜሮን ኣብ ስራሕ ዝተራኸብናላ ሰሚርለይ ዶ ትብል ጽሕፈት እያ፣ ስክሪን ፕለይ ናቱ እያ፣ ዳይሬክቲንግ ናቱ እያ። ኣነ ከም ተዋሳኣይ ኮይነ እየ ብኣ መፅየ ነይረ። ሕጂ ብጣዕሚ ማለት ማይክ ከምዚኣ ከምዚኣ ኢልና ምስ ተረዳዳእና፣ እዚኣ ውሽጢ ክልተ መዓልቲ ጽቡቅ ጌርና ትሬኒንግ ጌርና ክንስእላ ኢና ኢሉ። ሕጂ ጠራጠር ክልተ መዓልቲ ትውዳእ ዶ ትኾን ገለ እንታይ ዓይነት ኣካይዳ እዩ ከርእየኒ ኢለ ማለት እዩ። ሽዑ ምስ ጀመርናያ እታ ስራሕ ግን እቲ ደድልዮ ነገር ሰቲን ኣብ ምምራፅ ይኹን ቅዲሙ እዩ ዝውድኦ። ተዋሳእቲ ኣብ ምእርናብ ኣብ ትሬን ምግባር ቀዲሙ ውድኦ። ደሓር ኣብቲ እዋን ስእሊ እውን ደድልዮ ሻትስ ወሲዱ ምስ ተዋሳእቱ፣ ምስ ማነጀራቱ፣ ምስ ካሜራማን፣ ምስ ኩሉ ብዝርእዮ ምስናይ እቲ ዝፈጥሮ ሃርሞኒ ኣብ ግዜኡ ናይ ምውዳእ ክእለት ኣለዎ። በቃ እዚኣ ብጣዕሚ ኣነ ኩሉ ግዜ ደድንቓ። ምኽንያቱ ኣብ ግዜኡ ኣብታ ድበላ ክልተ መዓልቲ፣ ክልተ መዓልቲ፣ ሰለስተ መዓልቲ፣ ሰለስተ መዓልቲ ዘረባ የለን፣ ዋላ ከይደቀሰ ሓዲሩ ድውዳእ ዓይነት ሰብ እዩ። ኣብ ዳይሬክቲንግ ክሪኦ ከለኹ ማለት እዩ። ኣብ ድርሰት ኣነ ጥራይ ኣይኮንኩን፣ ኩሉ ሰብ ዝዛረብ እዩ። ምኽንያቱ ኩሉ ዓይነት ኣንግልስ ሸፊኖ እዩ። ስፔሻሊ ደቂ ኣንስትዮ፣ ነዴታት፣ ንሃገር ዝሽፍን ድርሰታት እውን ሰሪሑ እዩ። እዚ ከዓ ቀሊል ኣይኮነን። ኣብ ንኡስ ዕድሚኡ ሲ ብስቶሪ ጥራይ ዝፈልጦ ነገራት ናብ ሓደ ኣርት ቀይሩ ስክሪን ፕለይ ኣቕሪቡ ናብ ህዝቢ ከቕርብ ምኽኣሉ፣ እዚ እውን ንባዕሉ ሓደ ርእሱ ዝኸኣለ ጥበብ እዩ። ኣብ ኣክቲንግ ምስ ዝመጽእ ድማ፣ ኣብ ኣክቲንግ ከዓ ብዙሕ ግዜ ሰሪሕና ኢና። ብዘይ ቀልዓለም ብዙሕ ግዜ ሰሪሕና ኢና። ኣነ ከዓ ደንቆ ጨካን ኮይኑ ክሰርሕ ይኽእል እዩ። ፈቃር ኮይኑ፣ ኣፍቃሪ ኮይኑ ክሰርሕ ይኽእል እዩ። ልዕሊ ኩሉ ግን ኣብ ሉዘርስ ትብል ስራሕ ሽሮ ኮሜድያን ክኸውን ዝፅበዮ ሰብ ኣይነበረን። ሽዑ ግን ናይ ኮሜዲ ብቕዓት እውን ተራእዩ። ስለዚ ኣብ ሰለስቲኡ ብዝገብሮ ነገር ኣነ ብጣዕሚ እየ ደመስግኖ። ዳስ ዋይ ከዓ ብሓደ ኤነርጂ ሒዝና ኣብ ምግስጋስ ዘለና ማለት እዩ። እስከ ሜሪ፣ ድርሰት ኣቲኻ ሳዋ ከይድካ፣ እስከ ብኸመይ ኢኻ ደሪስካዮ እቲ ጽሑፍ? ምናልባት ኣስመራ ከለኻ ቅድሚ ሳዋ ምውራድካ ነቲ ድርሰት ትፈታተን ትጸሓሕፍ ነርካ ዲኻ? ኣብ ኣስመራ ዝነበረ ሓሳብ ዲኻ ኣብ ሳዋ ጽሒፍካዮ? እስከ በታ ቀዳመይቲ ድርሰትካ ክንጅምር ኢና እሞ፣ ካብ ኣስመራ ጀመርካዮ ነገር ኣሎ ድዩ ወይስ ኣብ ሳዋ እዩ ሙሉእ ሙሉእ እቲ ናይ ምጽሓፍ ዓቕሚ ጀሚሩ? ኦኬ። መጀመርያ እዚ ከምዚ ምሽ መጽሓፍቲ ብጣዕሚ እየ ደንብብ ነይረ። ስቲል ናው ብጣዕሚ እየ ድፈቱ መጽሓፍቲ። ብጣዕሚ ካብቲ ደሐጉሰኒ ነገራት እዩ መጽሓፍ ምንባብ። ሕጂ ብድሕሪ እዚ እቲ ናይ መጽሓፍ ጽልዋታት ከምዚ ምሽ ኣሎ፣ እቲ ናይ መጽሓፍ ገለ ፊልምታት ካብ ብዝሒ ርኢ ስለ ዝነበርኩ ገለ ነገር ምሽ ኣብ ውሽጥኻ ሓድረካ። ሕጂ ኣብ 10th ግሬድ ኮለና ውድድር ናይ ሓጺር ዛንታ እዚ ናይ ፌስቲቫል ናይ ኮሌጃትን ናይ ካልኣይ ደረጃን ውድድር ይካየድ እዩ ብሓጺር ዛንታን ግጥምን። ኦኬ፣ እስከ ደይ ፍትን ኢለ ብኸመይ ይጸሓፋ ገለ ገለ ይርድኣኒ በቲ ደንብቦ ነበርኩ እዩ። ጽሒፈ እቲ ምሽ ንዓይሲ ዝስምዓኒ ውሽጠይ ዘሎ። ምጽሓፍኩ ተጸበኽዎን ሳልሳይ ወጺኣ ተዓዊተ እያ። ሳልሳይ ወጺኻ? ሳልሳይ። ሕጂ ብዙሓት እዮም ደሉ ዋላ ናይ ኮሌጃት እየ ገለ ዝብለካ ደሎ። ክንደይ ካባይ ደዓብዩ ኣሎ ገለ ገለ። ዋ ተኸይፈ። እንታይ ጽሒፍካ ሾ? እዋይ ሓንቲ ብዛዕባ HIV ዝሓመት ጓል ኣንስተይቲ ገሊኣ ትገልጽ ነይራ። በዚኣ እየ ሳልሳይ ተዓዊተ ማለት እዩ። ብድሕሪ እዚ በቃ ምሻሎ ከምዚ ቤላ ትኽየፍ ገለ። 11th ምስ ሰገርና ሽዑ ልክዕ እታ ውድድር ከዓ ነይራ ማለት እዩ። ተደጊሙ ኣብ 11th ማለት እዩ። ሕጂ ብትኽክል በርከ ሳልሳይ ወፅየ እንደ ካልኣይ ተኸፍእ ክወፅየ ኢለ ዓቲበ ሒዘ ፅሒፈ ማለት እዩ። ገለ ነገር ከዓ እናተረዳእካ ስለ ዝመፅእ ኣብዚኣ ሽዑ ቀዳማይ ወፅያ። ኣብ 11 ክፍሊ ከለኻ? 11 ክፍሊ ቀዳማይ ወፅያ። ኣመሓዳሪ ዞባ ማእከል ዝነበረ ሽዑ ኩሉ ዝተኣከቡሉ ማለት እዩ ብኤክስፖ። እታ ፅሕፍቲ ኣንቢበያ ሽልማተይ ወሲደ ገለ መለ። ባዕልኻ ኣንቢብካያ? ባዕለይ ኣንቢበያ እወ። መዓት ነይሮም ሓለፍቲ ገለ መዓት ህዝቢ ነይሩ ማለት እዩ። ኣንቢበያ ቀዳማይ ከዓ ተሸሊመ። ንሳ ከ እንታይ እያ ነይራ? ዋይ ኣይትሕስወኒ ቶፓ ሓወይ፣ ሕጂ ርእስታ ኣይዝክራን እየ። እምባ። ኣይዝክራን እየ። ዋላ ትሕዝቶ ኣይዝክራን ዶ? ኖ ኖ፣ ትሕዝቶኣ ገለ ደኣ ዝክራ እየ። እወ፣ ምሽ ከምዚ ኣብ ማሕበራዊ ህይወት ንሓንቲ ኣደ ደጋጥማ ጸገማት ተረዲኻኒ፣ እቲ ወዳስ ደይጥዑይ ባህሪ ሒዙ እዩ ዝኸይድ ተረዲኻኒ። ሕጂ ንዑ ናብ እቲ ራይት መንገዲ ንምምላስ ትገብሮ ጻዕሪ ገለ እያ ተዘንቱ ነይራ። ተዘንቱ ነይራ። ስለዚ ኣስመራ ከለኻ ክልተ ጽሑፋት ጌርካ ኣለኻ፣ ሓደ ምትብባዕ ጌርካ ኣለኻ፣ ብድሕሪኡ ናብ ሳዋ ትወርዳ ኣለኻ ማለት እዩ። ዝወሰድካዮ ትምህርቲ ወይ ከዓ ተጸጊዕካ ምስ ኣርቲስት ዝፈተንካዮ ገለ ዝቐሰምካዮ ነገር ነይሩ ዶ ቅድሚ ሳዋ ምውራድካ? ወይ ቦታታት ትውዕለሉ ምስቶም ኣርቲስት ክትርኢ ፊልም ምርኣይ ኮታስ ንውሽጥኻ ደዕቢ ነገራት ኣብ ምግባር እንታይ ጌርካ ቅድሚ ሳዋ ምኻድካ? እዋ ሕጂ ከም ዝብለካ ዘለኹ ምስ እቲ ምንባብ ብዓብዩ ተረዲኻኒ ኣለኻ፣ እሱ ነይሩ። ብድሕሪኡ ምስ ነጥበባዊ ሳልሕ ስዒድ ርዝቀይ ራጃ ንፋለጥ ነርና ማለት እዩ ቅድሚ ሳዋ ምውራደይ። ሕጂ ሓፂር ዛንታ ጎኒ ጎኒ ከዓ ግጥሚ ከዓ ፅሕፍ ነይረ። ሕጂ ግጥሚ ፅሒፈ የርእዮ ንዑ ተረዲኻኒ ኣለኻ። ሕጂ እታ ፅቡቕቲ ራጃ ድገብራ ነበረ ሽዑ ግጥሚ ፅሕፍ ኦኬ እዚአን እዚአን ርእይቶ ኣለዋ ብለኒ ተረዲኻኒ። ኣብ ኔክስት ሽዑ ክንረኸብ ከለና እንታይ ይብለኒ፣ ሓንቲ ርእስቲ ነልዕል ዛዕባ ይነግረካ። ሓንቲ ዛዕባስ ነልዕል፣ ንኣብነት እዛ ጓል ኣንስተይቲ እዚኣስ ፅባቐኣ ንግለፅ ንበሃል። ክልቴና ብዛዕባ እታ ርእስቲ እቲኣ ፅሒፍና ንመፅእ። ሕጂ እታ ናቱ የንበለይ እታ ናተይ የንቦ። ንስኻ ንፉዕ ገጣማይ ራጃ ከዓ ፅሑፍ እዩ። ሽዑ ከለኹ እተን ጉድለታት እንታይ ይረኣየኒ መሲልካ፣ እሱ ከይነገረኒ በርከስ ምስታ ናቱ እየ ደነፃፅራ ዘለኹ። ሕጂ ካብዚ እቲ ጉድለታተይ ናብ ጎልኩ ተረዲኻኒ ኣለኻ ከማዕብሎ ጀሚረ ማለት እዩ። ብድሕሪ እዚ ሳዋ ኸድና። ስለዚ ቀዳማይ ትፈልጦ ስነ ጥበበኛ ራጃ እዩ ማለት እዩ። ራጃ። ፅቡቕ። ብድሕሪኡ ሳዋ ኸይድካ። ብሳዋ እንታይ ተፈጢሩ? ኣብ ሳዋ ብድሕሪኡ ከም ዝብለካ ዘለኹ እቲ ናይ ትምህርቲ ከምዚ ምሻሎ ቁሩብ ግዜና ከላእኾ መፅየ ማለት እዩ። ክኸውን ኣይነበሮን። ሕጂ የጣዕሰካ እዩ ተረዲኻኒ ኣለኻ። እቲ ናይ ስነ ጥበብ ግን በቃ ዝበዝሕ ግዜ በቃ ኣብ ትምህርቲ ይኹን ኣብ ገለ ይኹን ኣብተን ነዕርፈለን ገለ መለ ካብ ታዕሊም መፂና ኣብ ፅሕፈት እየ ድሕልፎ ነይረ እቲ ግዜ ማለት እዩ ሙሉእ ብሙሉእ። ብድሕሪኡ ከም ዝበልኩኻ ኣብ ቀዳማይ ሴሚስተር ውድድር ናይ መዓስከር ነይሩ ግጥምን ሓፂር ዛንታን። ሕጂ ገለ ነገር ተረዲእኒ እዩ ክሰርሓሉ ክእል እየ ዝብል ሓሳብ ስለ ዝነበረኒ ግጥምን ሓፂር ዛንታን ተወዳዲረ ኣብ እንካ ብክልቲአን ቀዳማይ ወፂአ። ብግጥምን ብሓፂር ዛንታን? ደይተመዝመዘ ዕቑር ሃብቲ ነይርካ ማለት እዩ። ማለት እዩ። ሕራይ። በቃ ብድሕሪ ዝብለካ ኣለኹ ቀዳማይ ወፂአ ኣብኡ ኮይነ ሽዑ ፊልም ከዓ ክፅሕፍ ሓስብ ነይረ። ሕጂ እቲ ኣገባብ ኣፀሓፋ ፊልም ብስክሪፕት ገለ ብዙሕ ኣይርዳእኒ ነይሩ። ግን በቲ ዝርዳእኒ ንዓይ ምሽ ብመልክዕ ናይ መፅሓፍ ማለት እዩ እታ ዛንታ እታ ቀዳመይቲ ፊልም ኣስመራ መፅየ ዝሰራሕኩዋ ኣብ ሳዋ ኮይነ እየ ፅሒፈያ መፅየ። ወዲ ክንደይ ዓመት ኣለኻ? ሽዑ 17። ወዲ 17 ዓመት ኣለኻ። ስለዚ ዛንታ ፅሒፍካዮ ኣብኡ ኮይንካ። ዝነበረካ ሓሳብ ዲኻ ፅሒፍካ ሽዑ ድመንጨወ ሓሳብ እዩ? ኖ ኖ፣ ድነበረ እምበረ ከምዚ ካብ ንእሽተይ ከለኹ እታ ሰልሚ ትብል ቀዳመይቲ ፊልመይ ንእሽተይ ከለኹስ ከምዚ ድሰምዓ ዛንታ ነይራ። ካብ ንእሽተይ ከምዚ ምሻሎ ኣብ ርእስኻስ ስኢላ ትመላለስ ገለ ዝነበረት፣ ንሓደ ወዲ፣ ሓደ ወዲ ተባዕታይ ንሓፍቱ እዩ ድዕምፃ ተረዲኻ ኣለኻ። ኣብታ ፊልም እሱ ይኮነን ድዕምፃ ተረዲኻኒ፣ እቲ ኣንታጎኒስት ናይታ ስራሕ ዝነበረ እዩ ከም ድዕምፃ ገይሩ እቲ ስቶሪ ዘቕርቦ ማለት እዩ። ሕጂ ከምዚ ትብል ዕላል ግን ተረዲኻ ተደጋጋሚ ድሰምዓ ነይረ። ሕጂ እዚኣ ኢኹም ፖይንት ሒዘያ በዚኣ ተበጊሰ ኣስፊሐያ ማለት እዩ። ስለዚ ኣብ ሳዋ ኮይንካ ሙሉእ ሙሉእ ፅሒፍካያ መፂኻ? ፅሒፈያ መፂአ እዋ። ብፒሮ ኢኻ ፅሒፍካያ? እዋ። ሽዑ ኣስመራ መፂኻ? እዋ። ብድሕሪኡ እስከ እንታይ ኣጋጢሙ? ብድሕሪኡ ኣስመራ ምስ መጻኹ፣ ከም ዝብለካ ዘለኹ ምስ ራጃ ስለ ንፋለጥ ነበርና፣ ኣብተን ንሱ ዝሰርሐን ነበረ ፊልምታት እንዳረኣኹ ከም ፕሮዳክሽን ማናጀር ኮይነ ገለ ክሳተፍ ጀሚረ ማለት እዩ። ሕጂ ኣብዚ ኮለና ሓንቲ ጽሕፍቲ የርእዮ ማለት እዩ። እዛ ዝብለካ ዘለኹ ሳዋ ጽሒፈያ ዝመጻኹ። ንሳ እዛ ቀዳመይቲ ፊልም። እዛ ቀዳመይቲ ፊልም። ሕጂ ስክሪፕታት ካብቲ ናቶም ክርኢ ስለ ዝጀመርኩ፣ ሕጂ ስክሪፕታት ካብቲ ናቶም ክርኢ ስለ ዝጀመርኩ፣ እቲ ጸሓፋ ብኸመይ ትቕይሮ ናብ ናይ ፊልም ጽሑፍ ገለ ተረዲእኒ እዩ። ብኸምኡ ቀይረ ገለ ይህቦ ንራጃ። ምስ ኣንበባ ሽዑ ተገሪሙ። እምቧእ፣ ገለ ዓይነት ሓሳብ እዩ፣ እዚ ፍሉይ እዩ፣ ከመይ ጌርካ ጽሒፍካዮ፣ ካበይ ኣምጺኻዮ? ምሽ ኣሎ? ከምዚ እቲ ዓቕምኻ ርዳእኒ ነይሩ እንድዩ፣ ግን ማራ ቀልጢፍካኒ። ተረዲኻኒ? ብጣዕሚ ጽቡቕ ተገለገለ ብለኒ። ተኸይፍና ግን ብኸመይ ክስራሕ እዩ ድብል እዩ ሽዑ ክመጽእ። ተረዲኻኒ? ማለት? ባጀት። ባጀት። እወ፣ ምስ ብቕዕቲ ስራሓ ክሰርሓ ንኽእል ኢና፣ ኣንዳይሬክት ክገብረልካ ክእል ኢልኒ። ተጻሒፋ ተወዲኣ እያ። ተወዲኣ። ብልክዕ በቲ ትብሎ ዘለኻ ናይ ድራማ መልክዕ ጽሒፍካ ወዲእካያ ኣለኻ። ስለዚ፣ ሕራይ፣ ቀጽል። ብድሕሪ እዚ ክስራሕ እዩ ደለዋ፣ ንክስራሕ ከኣ ባጀት እዩ እቲ ቀዳማይ ድመጽእ ማለት እዩ። ኣብዚ ሽዑ ጠጠው ይኸውን። ሕራይ። በቃ ከም ዝብለካ ዘለኹ ሽዑ ማለት ሲ ኣማኢት ኣሽሓት እዩ ክሳብ 200,000፣ 300,000 ዝወፀሉ ነይሩ ንሓደ ፊልም ኣብቲ ግዜ እቲ ብናቕፋ ማለት እዩ። እወ። ሕጂ እዚ ካበይ ክመፅእ ኢልካ ኢኻ ትሓስቡ ማለት ሲ፣ እሞ ከዓ ንእሽተይ ዘለኹ ገለ ትፅብየን ኢኻ። ኦሬዲ ኮፍ ኣቢለ ኣብ ገዛይ ወላ ሓደ። ምሽ ሽዑ ሓደ መዓልቲ ደይርስዓ ምስ ማዘር ናዕለልና ንኸይድ ነርና። ተረዲኻ? ትብፅሕ ነርና። እወ። ናዕለልና ናኸድና ከለና ሕጂ ንዕልል። ሕጂ እቲ ነጥቢ ደይ ምምፀኢ ከዓኒ ተረዲኻ? ምስ ሳዋ ከየምፃኹም ከምፅእ ከዓ ምሽ ከም ዝብለካ ኣለኹ ግዜ ነቲ ኣትሊስት ግን ቁሩብ ዋላ ኣብቲ ሰርቲፊኬት ዲፕሎም ሲ ፅበ ነይረ እየ። ተረዲኻኒ? እወ። ዋላ ኣብቲ ዲግሪ ገለ ይኹን። ሕጂ ዝስማዓን ነገራት ነይሩ፣ ንማዘር እውን ዝስማዓ ነይሩ ማለት እዩ፣ እቲ ደይ ምምፀኢ። ልክዕ። ሕጂ ኮፍ ኢለ ገለገለ ነጥቢ የምፃኹም ምሻሎ፣ ማስ እንታይ ክትከውን ትደሊ ገለገለስ ይብላ ነይሩ፣ ድርብሻ ነይሩ ብውሽጣ። እወ። ሕጂ ዕላ ናይ ፊልም እኮ ከምዚ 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 ውዒለ፣ እቲ ምስኦም ዝወዓልኮ ይዕላ ምሽ፣ ዋ፣ ክሳብ ክንደይ በፅሕ ወፃኢታቱ ገለገለ ትብለኒ። ዋ፣ እንድዒ ክሳብ 200,000፣ ሚእትን ገለን ገለገለ ገለገለ ብላ። እወ። ክበኪ እያ ኢላትኒ። እዋእ። ማይ ጋድ። ወላ ሓደ ናይ ስነ ጥበብ ፍርያትካ ኣይረኣየትን። ኣብ ስነ ጥበብ ክሳብ ክንደይ ከተድምዕ ትኽእል ኣይፈለጠትን። ከም ኣደን ወድን እያ ትበካ ዘላ። በቃ፣ ከም ዝብለካ ዘለኹ፣ ሕጂ እቲ ናይ ውድድር ድዕወቶ ነበርኩ፣ እቲ ሳዋ ገለ ነግራ ነይረ፣ ከም ወላዲት ይሐጉሳ ነይሩ ማለት እዩ። ሕጂ ማዕረ ክንዱ ፊልም ክንብል ከዓ ምሽ ከቢድ ነገር እዩ። ሲነማታት ዝረኣየሉ ነበረ እዩ፣ ኣዝዩ ከቢድ እዩ። ዋ፣ ክበካ ኢላትኒ፣ ተረዲኻ ኣለኻ? ዋ፣ ከምዛ ምሻሎ ስታክ እየ ገይረ ኣነ፣ ኣይተጸበኽዎን። እወ። ከይደ ንራጃ በቃ ማዘር ከምዚ ትብለኒ ኣላ ክበካ እየ ገለገለ ኢላትኒ ክንሰርሓ ንኽእል ኢና። ብጣዕሚ ጽቡቕ ገለ ብለኒ ማለት እዩ። ሽዑ ክሳብ ክንደይ ትበጽሓልና ትኽእል ኢልና ካልኩሌት ጌርና ማለት እዩ። እቶም ተዋሳእቲ መን ክንመርጽ ንኽእል ገለ ምስ ገበርና፣ ክሳብ 160,000 ክትውድኣልና ትኽእል እያ ገለ ኢልና ሓሲብና ማለት እዩ። 160,000። ሽሕ ብናቕፋ። 170,000 ነይርና ንማዘር ኣብ ባንክ ሽዑ። 160 ኣውፂኣ ሂባትኒ 10 ተትሪፋ። 170,000 ኣብ ባንክ ነይርዋ? 160 ኣውፂኣ ሂባትኒ። 10,000 ንገዛ ገዲፋ። ገዲፋ። ገርመካ እዩ ምሕሰቦ ከምዚ ምሻሎ፣ ኣይትፅብዮን ኢኻ ብለካ ኣለኹ። እቲ ሰዓት ሲ ከመይ ጌርካ ኢኻ እሞ ይፅብዮን ኢኻ ከምኡ ክትበካ። ሕጂ፣ ዋ፣ በቃ ምሽ ከምዚ ተሓጒሰ ምሽ ኣደ ኣደ እንድያ በቃ ከምዚ ፍልይቲ ኣደ ከዓ ብፍላይ ኣልማዘይ ኩሉ ግዜ ከምኡ ድብል። በቃ በዚኣ ኣምፂና ተበጊስና እታ ፊልም ተዋሳእትና ዓዲልና ሰሪሕናያ ማለት እዩ። ክሳብ ከመይ ከ ጨኪንካ እስኻ? ኣበይ? ከመይ ኢልካ ጨኪንካ? ክትዕወትን ደይክትዕወትን ኣይፈለጥካን ደለኻ። እዋ። እንታይ ዓይነት ፍቕሪ ስነ ጥበብ እዩ ነይርካ? ካብ ዝነበረ ናይ ኣዴኻ ገንዘብ ኩለን ኢኻ ትወስደን ደለኻ። እዋ። ክትዕወትን ደይክትዕወትን ክትመልሰላን ደይክትመልሰላን ከዓ ርግፀኛ ኣይኮንካን። እዋ። ከምኡ ዓይነት ውሳነ ክትውስንስ እንታይ ዓይነት ውሽጣዊ ስምዒት ናይ ስነ ጥበብ እዩ ነይርካ? እንታይ ዓይነት ሓይሊ እዩ ነይርካ? እዋ፣ ከቢድ እዩ ከም ዝበልካዮ ቶፕ ዓርኪ። ሕጂ እንታይ ኣነ እምነት ነይርኒ ቁሩብተይ በቲ ዘበልካዮ፣ በቲ ናይ ስነ ጥበብ ክትዕወት ምዃንካ ገለ መንገዲ ትርኢ ኢኻ። እዚ ግን ክልቲኡ እንታይ የማልእ ኣለኹ፣ ኮላይ ቢዝነስ እዩ ዝኾን ዘሎ፣ ተረዲኻኒ? ኣትሊስት እተን ደውፅኻየንስ ክትመልሰን ኣለካ፣ መዋልድ ረኺበ ኣይኮንኩን ዝሰርሐን ዘለኹ። ልክዕ። ሕጂ በቃ እቲ ውሽጣዊ ተሃን እዩ በቃ ክሰርሕ ድብል። በቃ ክሰርሕ ድብል። ሕራይ። ከቢድ። በቃ ብድሕሪ እዚኣ ብለካ ኣለኹ፣ ሰሪሕናያ ማለት እዩ፣ ተወዲኣ። እስከ ኣሰራርሓ ንገረና፣ ውድእ ውድእ ኣይተብለያ ሜራ ኦኬ። ዓርከ። እዛ ፊልም እዚኣ ታሪኻዊት ፊልም እያ። እዋ። ኣነ ብልቢ እየ ዝብለካ ዘለኹ፣ ከም ዝሰሚዐ ከም ዛንታ ይፈልጥኒ። 170,000 ነይርዋ ሓንቲ ኣደ፣ 160,000 ንወዳ፣ እንካ ሞኻ ቀዳመይቲ ፊልሙ እያ። እንካ ስርሓለን ኢላ። ናቱ ሞያ፣ ናቱ በቃ ድሌትን ሕልምታቱን ከተስምረሉ ትገብር ኣደ ኣዝያ ፍልይቲ ኣደ እያ። ስለዚ ከምዚ ሂባትካ ኣላ፣ ተሰሪሓ ኢልካ ኣይትዕጸወኒ። ንገረኒ ከመይ ተሰሪሓ፣ በዓል መን ተዋሲኦማ፣ ከመይ ተራእያ፣ ኩሉ ዛንታ ኣለኒ ሕጂ። ኦኬ፣ ጽቡቕ። ሕጂ ከም ዝብለካ ዘለኹ በቃ፣ ኣብ 2012 ድማ ካብ ሳዋ ዝመጻኹሉ ማለት እዩ፣ እተን ገንዘብ ተታሒዘን ምስ ራጃ ኮይና ተዋሳእትና መሪጽና ማለት እዩ። ሕጂ ኩሎም ዓበይቲ ስነ ጥበባውያን ነይሮም ኣብቲ ሰዓት ዝነበሩ፣ በዓል መምህር ኣለም፣ ማክዳ ነይራ፣ ኣውሎ ሻሹ፣ ኣይ ሚን ርግኣት ተኽለ፣ ኩሎም ሰ ዓበይቲ እዮም ነይሮም፣ በዓል ኣንበስ ኪሮስ ዝነበሩሉ ማለት እዩ። እወ። ጀሚርናያ፣ ትሬኒንግ ተገይሩ፣ ኣብ ስእሊ ተኣትዩ፣ ተሰሪሓ ብጽቡቕ ማለት እዩ፣ ተወዲኣ እታ ፊልም። ተረዲኻኒ? ባጀትና ልክዕ ኣቀራጢና ገለ ወዲእናያ ማለት እዩ። በቲ ባጀት ወዲእኹም፣ ኣኺልኩም? እወ፣ ወዲእናያ። ኦራይት። ብድሕሪ እዚ ከተኣሳስረልካ ምትእስሳር ስለ ዘሎ እየ፣ ናብታ ናይ ካልኣይቲ ፊልመይ ክሰግረልካ እየ፣ ድሕሪ ዕራብ ፀሓይ ትብል ማለት እዩ። ሕጂ እዛ ሰዓት እዚኣ ከምዚ ከለና ኣኮይ ነይሩ ኣብ ሃገረ እስራኤል ዝቕመጥ። ሕጂ ምሽ ፊልም ከም ዝጀመርኩ ገለ ማዘር ነጊራቶ ተሓጒሳ ገለገለ ማለት እያ። ብጣዕሚ ምሽ ደስ ኢልዋ። ከምዚ ኩሎም ከዓ በዓል ራጃ ከዓ ፅቡቕ ዲስፕሊን ዘለዎ ንፉዕ ወዲ ገለገለ እናበሉ ሞራል ህብዋ ስለ ዝነበሩ የዒልዮም። እሞ እንታይ ትደሊ ገለ ብለካ። ሕጂ ኣብቲ ሰዓት መሳቱኻ ዝነበሩ ገለ ብዙሕ ደልዩ ነይሮም። መኪና ክገዝእ ደሊ ኣሎ፣ ገለ ክብል ደሊ ኣሎ። ፊልም እያ ንዓይ ሕማመይ በቃ። ፊልም ምስራሕ። እንታይ ትደሊ? በቃ ገንዘብ ስደደለይ ክደግም ፊልም ኢሉ እዩ። ትትሃን እዩ ረእዮ። ቀዳመይቲ ናይቲ እኮ ወፃኢታት ኣይመለስናን ዘለና። ተረዲኻን ገና መሸጣ ኣይበፅሐትን ዘላ። ኣይበፅሐትን ዘላ። ኣይበፅሐትን ዘላ። ከምኡ ምስ በልክዎ ገንዘብ ሰዲድለይ እዩ እስኻ 200,000። ስድራ ኣዴኻስ ኩሎም ወዲእኻዮም ኢኻ። ወዲኤዮም፣ ኮስቲረዮም ተባዓርካ። ተረዲኻኒ? ሕጂ እቲ እምነት ዝነበሮም ኣባኻስ ብጣዕሚ እዩ ዝገርም። ተረዲኻ ኣለኻ? መፅየን እታ በቃ ካልኣይቲ ፊልመይ ከዓኒ፣ ፅሕፍ ነይረ ሽዑ እታ ቀዳመይቲ ኣብ ኤዲት ኮላስ ፅሒፍያ ስለ ዝነበርኩ ገለ ምስ ራጃ እውን ዳይሬክት ምስኡ ኢና ተዘራሪብና። ንበገሰላ ንስራሕ እያ ተባሂልና። እተን ገንዘብ ኣብ መዓላ ክውዕላ ስለ ዘለወን ማለት እዩ። ሰሪሕናየን። እዚ ኣብ ውሽጢ ናይ 6 ወርሒ ፍልልይ እዩ ድኾን ዘሎ። ክልቲኤን? ክልቲኤን። እቲ ዝተሰርሓሉ ኣብ ሓደ ዓመተ ምህረት እዩ። ሰሪሕናየን፣ ተዋሳእቲ ማለት እዩ ካስት ጌርና፣ በዓል ሳሮን በረኸት፣ ፍጹም ተኽለ ፋጨ፣ ኣውሎ፣ ገለ ዝነበሩሉ ዓበይቲ ተዋሳእቲ እዮም ብምልኦም ነይሮም ማለት እዩ። ብጽቡቕ ብፍቕሪ ብስኒት ወዲእናያ ማለት እዩ። ኣብ መንጎ እዚ ሕጂ ሕጽረታት ኣጓኒፈን ነይሩ። ምሽ እቲ ገንዘብ ካብ ዝሓሰብናዮ 200 ናብ 240,000 ከይዱ ነይሩ። ከይዱ። ወበዚ ኣጋጣሚ እውን ደመስግኖ፣ ሰብኣይ ዝፈትዋ ሓትነይ ኣላ፣ ህይወት ገብረስላሴ ትበሃል፣ በዓል ቤታ ማለት እዩ፣ ሃብቶም፣ 40,000 ኣለቂሕን ንባጽዕ፣ ኣብ ባጽዕ ኮላይ ስለ ዝነበራ እቲ ስእሊ። በርከስ ጠጠው ኢና ክንብል እቲ ናይ ባጽዕ እንድሕር ሰንተ ደይ መጽእ። ኣዴኻ፣ ኣኮኻ፣ ሓትነኻ። እዞም ሰለስተ በጺሖም ኣለዉ። ብድሕሪ እዚ፣ ባጽዕ ከይድና ወዲእናያ ማለት እዩ። ተወዲኣ፣ ኤዲት ተወዲኤን ጉዳይ መሸጣ መጺኡ ማለት እዩ። እዚ ክልቲኤን ተወዲኤን ኣለዋ። ተወዲኤን ንመሸጣ ማለት እዩ። ክንዘራረብ ኣብዚ በጺሕና። ተረዲኻኒ? ኣብዚ በጺሕና ሽዑ ኮፍ ኢልና ኮለና ማለት እዩ። ምስ ራጃ ኣብ ፓኖራማ፣ ኣብዛ ፓኖራማ ናሻ ማለት እዩ። ኮፍ ኢልና ሻሂ ንሰቲ ነርና። ሽዑ ሓደ ካብቶም ኣብኣ ተዋሳእቲ ዝነበሩ ብድሕሪ ዕራብ ፀሓይ ስዑድ ዝበሃል ይመጽእ ማለት እዩ። መጺኡ ራጃ ሆይ ሓንሳብ ክረኽበካ ገለ ኢሉ ፈልዩ ወስዶ። ንምንታይ ገለ ወላ ሓደ ይተረድኣኒ። ሽዑ ራጃ ጽቡቕ ኣይነበረን ገጹ ይምለሰኒ ናባይ ማለት እዩ። ሜሮን ናይ ድሕሪ ዕራብ ፀሓይ እንታይ ሰሚዕካ? ወላ ሓደ እንታይ ክሰምዕ ደኣኒ? እሞ ብፍላሽ ስፋሕ ኢላ ኣላ ኣብሉኒ ኣለዉ። እታ 240,000 ደውፅእ ኣላ። እታ ካልኣይቲ ማለት እዩ። እታ ቀዳመይትስ እንታይ ኢኻ ትብል ዘለኻ? እወ፣ በቃ ሽዑ ክትኮኖ ትኽእል፣ እተን ስምዒት ክዝክረን ከለኹ ዋላ ሕጂ ከም ገለ ድኸውን። ከቢድ እዩ እቲ ዕድመ ሕሰቦ። ሕጂ 18 ገለ ኣለኹ ማለት እዩ። ሽዑ 17፣ 18 ገለ ካብኡ ይሓልፍ ኢና ነርና። እምባ ዓቕልኻ እዩ ዝጸበካ ገለ መለ፣ ኦሬዲ ፋሕ ኢላ። ተረኣኻ ሽዑ ተበልካ ገለ መለ፣ ብምሉእ ኣብ ኣስመራ ምሉእ ስፋሕ ኢላ። ብዙሕ ሰብ ይርእይዋ። ናትካ ሕባእካ እንዲ ዳርጋ ሰሙንን ገለን ስወፂኣ እታ ፊልም። ሞሊቓ ማለት ድዩ? ሞሊቓ በቃ፣ I don't know። ካብ ኤዲቲን ሞሊቓ? ካብ ምንታይ ምዃኑ ከምዚ ክትብል ኣይትኽእልን ኢኻ። ሕጂ ንመሸጣ ሽዑ ከነርኢ ኢልና ገለ ንእስራኤል ንሰደሉ ብDVD ገለ ነይሩ። ዳርጋ DVD ከዓ እናተረፈ ናብቲ ናይ ዩቲዩብ እዩ ዝቕየር ነይሩ። ሕጂ ካብ ምንታይ ወፂኣ ከምዚ ኢለ ምሻሎ ብሓጢኣት ክኣትወሉ ዝደሊ ሰብ ወይ ክወቕሶ ዝደሊ ሰብ የለን ማለት እዩ። እቲ መምለቒ እየን። ግን ኦሬዲ ሞሊቓ። ከቢድ ስምዒት እዩ ከምዚ ምሻሎ ከቢድ፣ ከቢድ። ሕሰቦ፣ ጌና ኢዱ የበለ ደሎ። ብዝኾነ ውሒጥያ ንማዘር ከማን ኣይነገርኳን። በርከስ ምሻሎ ከምዚ ክትፍሕጦ ትደሊ ከይተሰንብዳ ከይተብላ ገለ ኢልካ እንታይ ክንገብር ንኽእል በቃ ንጉያ ጥራይ ንመሸጣ ንደገ ንበሃል። ኣብ ከምዚ ሃዋህው ኮለና ሽዑ ዳርጋ 2 ሰሙንስ ገልጠምጠም ክንብል ጀሚርና መሸጣ ቀልጢፍናስ ክንውድእ ከም ዘለና። እናተባሃልና ኮለና ከተማ ውዒለ፣ ታክሲ ወሪደ ማለት እዩ። ኣብ ብሎኮ ንገዛና ከድኩ ከለኹ ኣብ ቴንዝ መምሃርተይ ነበረት። ልዋም ትበሃል ኣይርስዓን እየ ከማን ሽማ። ትፅውዓኒ ማለት እዩ። ብማይ ነፍሒ ፀኒሓ ማይ ነፍሒ እያ ትመሃር ገለ ነይራ። ሜሮን ደሓን ዶ ገለገለ፣ ዋ፣ ብጣዕሚ ፊልምኻ ከዓ ብጣዕሚ ኣድኒቕናያ ኣብቲ ማይ ነፍሒ ብጣዕሚ ተሓጒስና ገለገለ ገለ ትብለኒ። እወ፣ ቴንክ ዩ ገለገለ ብላ ወፂኣ ከም ዘላ ስለ ዝፈልጥ ኣለኹ። እወ፣ ብፍላይ በቃ ኩሉ ነገር እታ ጓል ትገብሮ ባህሪ፣ እቲ ክትብህርር ኮላ ገለ ትብለኒ። ብዛዕባ እንታይ ፊልም ዲኺ ትዛረብኒ ዘለኺ? ኣነ እታ ድወፀት ድሕሪ ዕራብ ፀሓይ ድመስለን ዘሎ። ብዛዕባ ናይታ ቀዳመይቲ ፊልም ኣይተረድኣኒ ኣላ። ሰልሚ። ንሳ ከዓ ወፂኣ ከዓ። ክልቲኤን ብሓንሳብ ወፂኤን? ክልቲኤንስ ውሽጢ ናይ 2 ሰሙን ፍልይ ብፍላሽ ፋሕ ኢለን። God። ዋ፣ እንታይ ኢኻ ትብል ዘለኻ? ገለ፣ እወ፣ ብጣዕሚ በቃ ሕጂ ሳ ዝኾነ ገለ ወላ ሓደ ክርዳእ ኣይክእልን እዩ። ብጣዕሚ በቃ ፈቲንያ ንፉዕ ሜሮን ገለ መለ ከምዚ ገለ ገለ ትብለኒ። እንታይ ኣይተረድኣኒ? ኦኬ፣ ቴንክ ዩ፣ ቴንክ ዩ ገለ ገለ ኢለያ። ኣብታ ጥቓና ነበረት ናሻ ከይደ ኮፍ ኢለ። ዓቕልኻ ይጸበካ ሕሰቦ። ክልቲኡ ፊልም ኢኻ ትብል ዘለኻ። ከባቢ 410 20,000 ኣብ ማይ ይኣቱ ኣሎ ማለት ይኸውን ኣሎ። ዋ፣ ኮፍ ኢለ ገለ ገለ ሓሲበ ንራጃ ደዊለሉ፣ እንታይ ኢኻ ትብል ዘለኻ? እወ፣ ምስኡ ኢና ክንማኸር ንኽእል ገለ። እስከ ንራኸብ ተባሂልና፣ ተራኺብና፣ ተዘራሪብና። ኦሬዲ ፋሕ ኢላ ንሳ ከዓ መዓስ ሰብ ርእይዋ። ኣይጸንሐን፣ ድሕሪ 4 መዓልቲ ድዩ 5 መዓልቲ ካብ ሳዋ ምሳይ ነበሩ ኣብኡ ኣይደኖ ሃማሙስ ገለ ከይኮኑ፣ ካብኡ ከዓ ድወለን ሳዋ በጺሓ እታ ፊልም። ሽዑ ንሽዑ? ሽዑ ንሽዑ በቃ ውሽጢ ናይ 2 ሰሙን 3 ሰሙን ገለ ኮንስ ክልቲኤንስ ፋሕ ኢለን በቃ ክሳብ ሳዋ። ሕጂ ሰብ ድውለልካ በቃ ረኽበካ ገለ ብጣዕሚ ጽቡቓት ፊልምታት ከምዚ ውሽጠይ ዘለዎ ከዓ ኣነ ድፈልጦ። ዋ። ብድሕሪኡ ኸ? እዋ፣ በቃ ከም እንታይ ዝብለካ መሸጠ እንታይ ጌርካ? እወ፣ ከቢድ በቃ ምሻሎ ከም ዝብለካ ኣለኹ ከቢድ ግዜ ኢኻ ትሕልፍ። ከም ዝብለካ ኣለኹ ግን ምሽ ከምዚ ሰብኣይ ምዃን ድዩ ከይተርፍ ገለገለ ሰብኣይ እኮ ይኣኽልኩ ነይረ። ሽዑ ግን ኣብ ውሽጠይ ውሒጠ ንማዘር ኣይነበርኳን። በርከስ ምሽ ከተሰንብዳ ክትወግያ ገለ ይትደልን ኢኻ ገለ። ውሒጤን ስቕ ኢለ በቃ ዳምዳም ኢልና ገለ፣ እተን ብዲቪዲ ናብ እስራኤል እየን ዝሸጣ ነይረን። ሽዑ ናብ እስራኤል ሸጥናየን ማለት እዩ እቲ ገለ ክፋሉ። ሽዑ ብዩቲዩብ እዩ ሓድሽ ጀሚሩ ነይሩ ኤልዋይ ዝበሃል ማለት እዩ። ኣብ ኤልዋይ ዮናስ ደባሲ ዝበሃል ዋናተን ቻነል ናብኡ ሸጥናየን ማለት እዩ። ማስ ሸጥናያ ክብለካ ኣለኹስ ኣብ ዩቲዩብ ክትፀዓን እሞ በቲ ዝተረኣዮ መንፅር ክኸፍለና። ተራእየን ኣብ ዩቲዩብ ካብተን ቶፕ ድኸዳ ነይረን ኣብቲ ሰዓት። ብፍላይ ድሕሪ ዕራብ ፀሓይሲ ልዕሊ 1 ሚልዮንን ገለን ሃሪማ። ሕልሚ ከዓ ከምኡ ልዕሊ ፍርቂ ሚልዮንን ገለን ዳርጋ ናብ 1 ሚልዮን ዝፅጋዕ ሃሪመን ማለት እዩ። ኣብኡ ኣሎ፣ ብድሕሪ እዚ እቲ ናይ ዩቲዩብ ኣከፋፍላ እንታይ እዩ ገለ ወላ ሓደ ንፈልጦ ነገር ኣይነበረናን። ብዙሕ ሰብ እዩ ናብኡ ዝፅዕን ነይሩ። እምባእ፣ 1000 ዩሮ ድኾና ካብኡ ተቐቢለ፣ 1000 ዩሮ ተቐቢለ። 1000 ዩሮ። በቃ፣ እወ፣ ናይ ክልቲኤን? እወ። ተረዲኻ? ዳርጋ 200ን ገለን ሽሕ ድሓን ምስተን ናይ እስራኤል ዝሸጥኮን ገለ ቢሉ 240ን 50ን ሽሕ ግን ኣብ ማይ ኣትዩ ማለት እዩ። ተረዲኻኒ? ሕጂ፣ ምሻሎ ብሰዓት እዚ 100 ሽሕ ተሃሪሙ ክንደይ ክእቱ ትኽእል ገለ ቁሩብ ገምጋም ኣለና ንፈልጦ ኢና በቲ ፍልጦ። ኣብ ሰዓት ይነበረና። ከምኡ ሃሪበን ዋላ ስቲልና እውን ሕጂ እዛ ኢንተርቪው ይከታተላ ተሎ ክምልሰለይ ክፅጉያ ሓደ መዓልቲ። ዮናስ ደባስ። ብልክዕ፣ እወ፣ በርከሲ ከምኡ ይኮነን ተኣታዊ እዩ ነይሩ። 1 ሚልዮን እየ ድብለካ እሞ ናይ 2 ሰዓት ፊልም። ኣታዊታቱ ካሊእ ክኸውን ድግብኦ። ተረዲኻኒ? ብናቕፋ ክነብሎ ከለናስ የብሉን እቲ 1000 ዩሮ ዝበሃል ድማ ጌና እዩ ደመፅእ። ሕጂ ሓደ ስለዚ ናይ ክልቲኤን ኢኻ 1000 ወሲድካ? ናይ ክልቲኤን። 500 ናይቲኣ፣ 500 ናይቲኣ ማለት እዩ። ማለት ናይ ክልቲኤንስ ጥማር ማለት እዩ። 1000። ወኸመይ ክመፅእ እዩ ኣብ ወርሒ ኣብ ሰለስተ ወርሒ ድኽፈል ገለ እናበለ እቲ ኮንትራት ን4 ዓመት ኢና ኣቲናያ ነርና። ሓንሳብ ምስ ወሰድኩ ግን ኣይወሰድኩን ቶታል ብድሕሪኡ ኣነ። ብድሕሪኡ ወሰድካ ክሳብ ሕጂ? ቶታሊ፣ ቶታሊ። ክንደይ ዓመታት ኮይኑ ኣሎ ንረእዮ? 10 ዓመት። እተን ፊልም እውን ክሳብ 4 ዓመት ኢና ምስ ተሰማሚዕና ነርና። ብድሕሪኡ እውን ካብ ዩቲዩብ ክወርዳ ግብአን እዩ። ኣይወረዳን። ማለት እቲ ላይን ምስኡ ርክብ ስለ ዘይብልና ገለ ከምዚ ክትብል ኣይትኽእልን ኢኻ። ብድሕሪኡ እውን ቁሩብ ስለ ትትንከፍ ኣብ ከምኡታት በቃ ተውፅኦ ካብ ርእስኻ ክትርስዖ ኢልካ። እስታት ነይሩ ማለት እዩ። ስለዚ ዳርጋ ናይ ቤተሰብ ኩሉ ዝተወስደ ኣብ መጀመርያ ገንዘብ ንዓኻ ምናልባት ዕጋበት ፈጢሩ ክኸውን ይኽእል። ጉዕዞ ናይ ስነ ጥበብ ህይወትካ ከዓኒ ሓደ ቦታ ወይ ከዓ ሓደ መስመራት ሒዝካ ክኸውን ይኽእል። ብዓይኒ ፋይናንስ ክንሪኦ ከለና ግን ሙሉእ ሙሉእ ክሳራ እዩ ነይሩ እተን ክልተ ፊልሚ። ሙሉእ ሙሉእ ክሳራ። ፍርቂ ደይኮነስ ሙሉእ ሙሉእ ክሳራ። መክሰብ እሞ ግደፎ፣ እቲ ገንዘብ ክሳራ። ክሳራ። መክሰብ እምበር መክሰብ እዩ ክርከብ ድግብኦ ከማን። ድግብኦ ነይሩ ልክዕ። ስለዚ ሙሉእ ሙሉእ ከሲርካ። እንታይ ጌርካ ብድሕሪኡ ቀፂልካ ስነ ጥበብ ማለት ድዩ?